ሰላም ሰላም ተኸታተልተይ፣ ከመይ ኣለኹም? ኣነ እግዚኣብሔር ዝተመስገነ ይኹን ዳህና እየ። ኣብ ናይ ሎማዓንቲ መደበይ ፍቑራት ድሕሪ ጾታዊ ርክብ ብፍጹም ክትገብርዎ ዘይግባእ ሓሙሽተ ቀለልቲ ነገራት ሒዘልኩም መፅእ ኣለኹ። መደብና ላይክ ብምግባር ጀምርዎ። ነዚ ቻነል ሓደሽቲ ዝኾንኩም ሰባት ላይክ፣ ሼር፣ ሰብስክራይብ ብምግባር ናይ ቻነልና ስድራ ንኽትኮኑ ብኽብሪ ይሓትት። ናብ መደበይ ክኣቱ እንከለኹ ኣብዝሓ ግዜ ንሕና ደቂ ሰባት ጾታዊ ርክብ ንምግባር ምንም ዓይነት ትምህርቲ ዘይከድልየና ይኽእል እዩ። ምኽንያቱ እንታይ እዩ? ተፈጥሯዊ ነገር ስለ ዝኾነ ብተፈጥሮ ክንፈልጦ ስለ ንኽእል እዩ። ኮይኑ ግን ድሕሪ ጾታዊ ርክብ ክንገብሮም ዘይግበአናን ክንገብሮም ዘለናን ነገራት ክንፈልጥ ኣለና። ናይ ሎማዓንቲ መደበይ ክንገብሮም ዘለናን ክንገብሮ ዘይብልናን ነገራት ሒዘልኩም ኣለኹ። እቲ ቀዳማይ ድሕሪ ጾታዊ ርክብ ክትገብርዎ ዝግባአኩም ክንርኢ እንተለና ሽንቲ ምሻን እዩ። ድሕሪ ጾታዊ ርክብ ብፍላይ ብዘይ ኮንዶም ዝተገበሩ ጾታዊ ርክባት እንተኾይኖም ክንሸይን ኣለና። ምኽንያቱ እንታይ እዩ? ኣብ ደቂ ተባዕትዮ ዝተረፈ ስፐርም ክህልው ስለ ዝኽእል ነዚ ስፐርም እዚ ብሽንቲ ጸሪግና እንተዘየውፂናዮ ኣብ መትልኹም እንተተሪፉ ኢንፌክሽን ናይ ምፍጣር ዕድል ስለ ዘለዎ እዩ። ድሕሪ ግዜ እውን ደው ናይ ምባል ጸገም ክፍጠረልኩም ይኽእል እዩ። ኣብ ደቂ ኣንስትዮ እውን ብተመሳሳሊ ናብ ውሽጢ ዝኣተወ ተደፊኡ ዝቐረየ ስፐርም ኣብ ብልዕትኽን ከባቢ ክህልው ስለ ዝኽእል ነዚ ስፐርም እዚ ብሽንቲ ጸሪግክን እንተዘየውፂኽንኦ ብተመሳሳሊ ኢንፌክሽን ናይ ምፍጣር ዕድል ኣለዎ እዩ። ስለ ዝኾነ ግድን ድሕሪ ጾታዊ ርክብ ደቂ ተባዕትዮ እውን ደቂ ኣንስትዮ እውን ሽንቲ ናይ ምሻን ልምዲ ክተሕድሮ ኣለኩም ማለት እዩ። እቲ ካልኣይ ንሪኦ ንደቂ ኣንስትዮ ዝኸውን እንትኾን ራሕሲ ብዘለዎ ጨርቂ ምጽራይ ትኽክል ኣይኮነን። ድሕሪ ጾታዊ ርክብ ብልዕትኽን ራሕሲ ብዘለዎ ጨርቂ ክተጽርያ ይግባአን። እቲ ትኽክለኛ ናይ ኣጸራርያ መንገዲ እንታይ እዩ? ድርቕ ብዝበለ ጨርቂ ክተጽርዮ ይግባእ። ምኽንያቱ እንታይ እዩ? ናይ ጓል ኣንስተይቲ ብልዕቲ ብጣዕሚ ሴንሲቲቭ ምዃኑ ይፍለጥ እዩ። ስለ ዝኾነ ኣብ ብልዕትኽን ዘሎ ኬሚካል ኮምፖዚሽን ክዛባዕ ስለ ዝኽእል እዩ። ስለ ዝኾነ ደቂ ኣንስትዮ ድሕሪ ጾታዊ ርክብ ብርሕስ ዝበለ ጨርቂ ዘይኮነስ ድርቕ ብዝበለ ጨርቂ ብልዕትኽን ክተጽርያ ኣለክን ማለት እዩ። እቲ ሳልሳይ ብልዕቲ ብሳሙና ምጽራይ እዩ። እዚ ብጣዕሚ ዝተኸልከለ ነገር እዩ። ኣብ ደቂ ተባዕትዮ ዝሓሸ እኳ ዋላ እንተኾነ እዚ ማለት እንታይ እዩ? ኣብቲ ናይ ደቂ ተባዕትዮ ብናይ ቅድሚት ኣብቲ መትልኦም ዘሎ ነዃል ናይ ምእታው ዕድሉ ሳሙና ናብዚ ነዃል እዚ ናይ ምእታው ዕድሉ ብጣዕሚ ጽብብ ዝበለ ስለ ዝኾነ ኣብ ደቂ ተባዕትዮ ዝሓሸ ዋላ ኢፌክት ይሃልዎ። ኮይኑ ግን ኣብ ደቂ ኣንስትዮ ብልዕቲ ብተፈጥሮ ሉብሪካንት ኣለዎ። ስለ ዝኾነ ሳሙና ናብ ውሽጢ እንተኣትዩ ናይ ምምንጫው ዓቕሙ ሉብሪኬት ናይ ምግባር ዓቕሙ ስለ ዝቕንሶ እዩ። ብተወሳኺ ኣብ ሳሙና ዝውሰኹ ንጨና ንከለር ተባሂሎም ዝውሰኹ ኬሚካላት ኣለዉ። ሳሙና ናብ ብልዕትኽን እንተኣትዩ ንዘይተደለየ ናይ ብልዕቲ ጨናን ንኢንፌክሽንን ከጋልጸክን ይኽእል እዩ። እቲ ራብዓይ ንሪኦ ደቂ ኣንስትዮ ብጣዕሚ ክጥንቀቓሉ ዝግባእ ጉዳይ እዩ። ቅድሚ ጾታዊ ርክብ ዝተጠቐምክንኦ ፓንትን ዝተጠቐምክንኦ ጡብ መትሓዝን ተጠቒምክን ክትድቅሳ ኣይግበአክንን። እዚ ተጠቒምክን ምድቃስ ብጣዕሚ ዴንጀረስ እዩ። ንምንታይ እዩ? ቅድሚ ናብ ርክብ ምእታውኩም ኣብ እዋን ምስዓም እንዳሃለወ ክኾን ይኽእል ፓንትኽን ካብ ብልዕትኽን ብዝወፀ ፈሳሲ ክርሕስ ዝኽእለሉ ዕድል ስለ ዘሎ፣ ብተመሳሳሊ እቲ ጡብ መትሓዚኽን እውን ብርሃጽ ክርሕስ ዝኽእለሉ ዕድል ስለ ዘሎ ተመሊስክን እዚ ጡብ መትሓዝን እዚ ፓንትን ኣብ ትገብራሉ እዋን ድሕሪ ጾታዊ ርክብ ናይ ደቂ ኣንስትዮ ብልዕቲ ናይ ምምጣጥን ቁሩብ ናይ ምግፋሕን ጠባይ ስለ ዘለዎ ነዚ ተጠቒምክናሉ ዝነበርክን ፓንትን ጡብ መትሓዝን ክትገብርኦ እንተለኽን ኣብቲ ፓንትን ኣብቲ ጡብ መትሓዝን ዘሎ ርስሓት ናብ ውሽጢ ናይ ምእታው ፕሮባቢሊቲ ኣለዎ። ናብ ውሽጢ ኣትዩ ኣሎ ማለት ብድሕሪኡ እውን ንዘይተደለየ ኦደር ወይ ከዓ ንዘይተደለየ ጨና ክትጋለጻሉ ትኽእላሉ ዕድል ኣሎ እዩ ማለት እዩ። እቲ ሓምሻይን ናይ መወዳእታን ንሪኦ እንታይ እዩ? ብዝሞቐ ማይ ሻወር ምግባር እዩ። ድሕሪ ጾታዊ ርክብ ሻወር ምግባር ዋላ እኳ ብጣዕሚ ኣድላይ ነገር እንተኾነ ብሙቕ ማይ ሻወር ምግባር ግን ትኽክል ኣይኮነን። ምኽንያቱ እንታይ እዩ? ድሕሪ ርክብ ናይ ጓል ኣንስተይቲ ብልዕቲ ኣቐድም ኢለ ከም ዝገለጽኩልኩም ናይ ምምጣጥን ቁሩብ ናይ ምግፋሕን ጠባይ ስለ ዘለዎ ኣብዚ ግዜ ዝሞቐ ማይ ክረኽቦ እንከሎ ናብ ኢንፌክሽን ክትጋለጻ ትኽእላሉ ዕድል ኣሎ እዩ ማለት እዩ። ስለ ዝኾነ ብዝሞቐ ማይ ሻወር ምግባር ልክዕ ኣይኮነን። ኮይኑ ግን ሻወር ድሕሪ ጾታዊ ርክብ ብጣዕሚ ኣድላይ ነገር እዩ። ነጠቓልሎ እንተለና ድሕሪ ጾታዊ ርክብ ክትገብርዎ ዝግባእ ነገር እቲ ቀዳማይ እንታይ እዩ? ድሕሪ ጾታዊ ርክብ ሽንቲ ምሻን ኣድላይ ነገር ከም ዝኾነ ቀዳማይ ርኢናዮ ነይርና። እቲ ካልኣይ ድርቕ ብዝበለ ጨርቂ ብልዕትኽን ክተድርቓ ከም ዝግበአክን ርኢና። እቲ ሳልሳይ ብልዕትኽን ብሳሙና ምሕጻብ ንዘይተደለየ ጨናን ንኢንፌክሽንን ከጋልጸልና ዝኽእለሉ ዕድል ከም ዘሎ ርኢና። ቅድሚ ጾታዊ ርክብ ጌርክንኦ ዝነበርክን ጡብ መትሐዝን ፓንትን መሊስክን ጌርክን ክትድቅሳ ከም ዘይብልክን እውን ርኢና ኣለና። ኣብ መወዳእታ ድማ ብዝሞቐ ማይ ሻወር ክትገብራ ከም ዘይብልክን ርኢና። ናይ ሎምዓንቲ መደበይ ነዚ ይመስል ነይሩ። ንተን ዝረኣናየን ነገራት ሰሚዕኹም ተግባራዊ ንክትገብርወን ብክብሪ ይሓትት። ካብ ናይ ሎምዓንቲ መደበይ ዝኾነ ነገር ከም ዝሓዝኩም ተስፋ ይገብር። ሓሳብ ርእይቶ እንተሃሊኩም ብኮሜንት ሴክሽን ሓሳባትኩም ግለጹለይ። ሰላምን ጥዕናን ንኹላትና። የቐንየለይ።